ናይ መርዓ ዕድል። ኩለን ፍረ በርከን ሓቒፈን ዕሸለን ምስ ተሓዝሉ ኣብ ሕቖአን ዝሸኑለን ሰለስተ ኣርባዕተ ቆልዑ በጺሐን። ቀሊል ዛንታ እዩ፣ ንኸተዘንትዎ ግና ከቢድ። ዘጉሂ ዛንታ ኣለዎ። ዘገርም፣ ዘሐብንን ዘደስትን ዛንታ ድማ ምስኡ። ናይ ምምርዓው ዕድለይ ጸቢብ ድዩ? ናይ ሓንቲ ምስ ነብሳ ትዛረብ ዝነበረት ወይዘሪት ሕቶ እዩ። እታ ወይዘሪት ኣብ ገረብ ዝተኣስረ ሰለል ዝብል ኮፍ መበሊ ተወጢሓ ተስተንትን ነበረት። እቲ ነይነይታ ንቕድሚት ንድሕሪት ዝብል ከም ቆልዑ ኣብ መውዓሊ ህጻናት ዝጻወትሉ ዘመሳስል ሰለል እዩ። ብክልተ ጫፍ ናይ ገመድ ኣብ ገረብ ናይ ካንሸሎኦም ተኣሲሩ ዝተንጠልጠለ ድማ ነበረ። ብኸምዚ ኣብ ባሕሪ ሓሳባት ተሸሚማ ነበረት። እቲ ነይነይታ